ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንርእዮ ኣርእስቲ ኣዝዩ ኣገዳሲ፣ ንኹልና ድማ ሓንጎልና ክኩሕኩሓና ዝኽእልን ነብስና ክንፍትሽ ክሕግዘና ዝኽእልን ኣርእስቲ እዩ። እምበኣር ሎሚ ንርእዮ መጀመርያ ክነግር ዝደሊ፣ ልብና ከፊትና ንስምዓዮ፣ ኣብ ፍርዲ ድማ ኣይንጉየ፣ ምኽንያቱ ከምኡ ባህሪ ስለ ዝረአ። ኦኬ፣ ናይ ሎሚ ኣርእስቲ ካብ ሓደ ሌክቸረር ናይ ዩኒቨርሲቲ ንተምሃሮ ካብ ዝጸሓፎ መልእኽቲ ኢና ክንዛረብ። እዚ ሌክቸረር ኣብ ሓደ ዩኒቨርሲቲ ናይ ሳውዝ ኣፍሪካ ወይ ከዓ ደቡብ ኣፍሪካ እዩ ዝምህር ነይሩ። ሓንቲ መልእኽቲ ጽሒፉ ድማ ኣብቲ ጌት ናይቲ ዩኒቨርሲቲ ጠቂዕዋ። እንታይ ትብል ነይራ መስለኩም? እዛ ጽሕፍቲ ንዓና ልዕሊ ማንም ትምልከተና ጽሕፍቲ ስለ ዝኾነት እየ ኣምጺአያ ዘለኹ። ዋላ እኳ ንሱ ንደቡብ ኣፍሪቃውያን ተጸሓፋ። So እንታይ ኢሉ ጽሒፉ? ንሓንቲ ሃገር ከተዕኑ እንተደሊኻ ክትጥቀመሉ ትኽእል ቀሊል መንገዲ ኢሉ እዩ ጽሒፍዋ። So ንሓንቲ ሃገር ንኸተዳኽም፣ ንኸተጥፍእ፣ ንኸተዕኑ እንተደሊኻ ብርቱዕ ኣጽዋር ኣየድልየካን እዩ። ባሊስቲክ ሚሳይል ወይ ከዓ ሮኬት ኣየድልየካን እዩ። ድሮንስ ኣየድልየካን እዩ ኢሉ። ብቕልል ዝበለ ወይ ከዓ ፍሉይ ታንክታትን ካልእ ኣጽዋራትን ኣየድልየካን እዩ። እንታይ ዳ የድልየካ ኢሉ? ቀላል መንገዲ ኣላትካ ንሓንቲ ሃገር ፈርከሽከሽ ከተብላ ብምባል ሓንቲ ኣገዳሲት መልእኽቲ ክህብ መሪጹ። ንሱ ድማ እንታይ ኢሉ? ኳሊቲ ናይ ኤዱኬሽን ምግዳል ጥራይ ይኣኽለካ ኢሉ። እንታይ ማለት እዩ? ኳሊቲ ናይ ኤጁኬሽን ማለት ዓይነት ናይ ትምህርቲ፣ እታ ሃገር ነቶም መንእሰያታን ንተምሃሮ ናታን ህፃናታን ትህቦ ትምህርቲ ምጥፋእ ኣይበለን። ዓይነት ናይቲ ትምህርቲ ጥራይ ምግዳል እኹል እዩ ንሓንቲ ሃገር ከተልምሳ ከተጥፋ እንተደሊኻ ይብል። ስለምንታይ ንዝብል ከዓ ቁሩብ ትንተና ሂብላ ማለት እዩ። እንታይ ኢሉ? ኳሊቲ ናይ ትምህርቲ ወይ ከዓ ዓይነት ናይቲ ትምህርቲ ናይቲ ሃገር ተድኪምካዮ፣ ሰባት ኣብ ኢድ ናይቶም ብድኹም ኳሊቲ ናይ ትምህርቲ ተማሂሮም ዝዓበዩ ሓኻይም ክሞቱ እዮም ኢሉ። ዘይብቁዓት ሓካይም ከተፍሪ ኢኻ፣ ህዝብኻ ድማ ኣብ ኢዶም ክመውት ክጅምር እዩ። ከምኡ ድማ ዘይብቁዓት ኢንጂነራት ከተፍሪ ኢኻ፣ ንሶም ዝሃነጽዎም ኣባይቲ ድማ ንሰባት ክሃስዩን ኣብ ልዕሊ ሰባት ፈሪሶም ከዕንዉን፣ ቢንቶታት ንሶም ዝሃነጽዎም ኣብ መንጎ እናዕነዉ ንሰባት ኩሉ ግዜ ሓደጋ ከውርዱሎም ክነብሩ እዮም ኢሉ። ብምቕጻል ብኸምዚ ዘይብቁዕ ትምህርቲ ዝዓበዩ ፖለቲከኛታት ናይ ነብሶም ናይ ጸቢብ ረብሓ ናይ ከባቢኦም እንተዘይኮይኑ ንዓቢ ረብሓ ናይ ሕብረተሰብ፣ ናይ ሃገር፣ ናይ ኣህጉር፣ ናይ ዓለም ክሰርሑ ኣይክእሉን እዮም ኢሉ። ስለዚ ዘይብቁዓት ፖለቲከኛታት፣ ብፖለቲካ ተማሂሮም ዝዓበዩ ዘይብቁዓት ፖለቲከኛታት ስለ ተፍሪ ኣብ ክንዲ ምህናጽ ሃገር ኣብ ምብራስ ሃገር ክዋፈሩ ዝኽእሉ ኢሉ። ዘይብቁዓት ጠበቓታትን ደያኑን፣ lawyers and judges ስለ ተፍሪ ፍትሒ ናይቲ ሃገር ካብ መዓልቲ ናብ መዓልቲ እናተሃስየን እናተጸቕጠን ዘይፍትሓውነት ድማ ኣብቲ ዓዲ ይነግስ ኢሉ ማለት እዩ። So እቲ ትንተና ናቱ ይቕጽል እዩ። ኣብ ኩሉ ዓውዲ እናተንከፈ እዩ ነቲ ሓሳብ ክዛረብ ዝጅምር ማለት እዩ። So እታ ንሱ ዝበላ 100 ካብ 100 ኩልና ከም ንሰማምዓላ ንፈልጦ እዩ። ካብ ኣፍሪቃ ስለ ዝመጻና፣ ካብ ኤርትራ ስለ ዝመጻና ትንተና ብዙሕ እውን ኣየድልዮን እዩ። ሓንቲ ስጉምቲ ካብቲ ንሱ ዝሓሰቦ ከነሕልፋ ግን ንኽእል ኢና። እቲ ሓሳብ ዓይነት ናይ ትምህርቲ ናይቲ ሓንቲ ሃገር እናደኸመ እንድሕሪ ኸይዱ፣ ብቕልል ዝበለ እቲ ህዝቢ እንታይ እዩ ዝኸውን? ዓዱ ከም ዝገድፍ እዩ ዝኸውን። ብኸመይ እንተበልኩም፣ ብኸመይ ዝብል ለባ ጥዑይ ሕክምና፣ ብቁዓት ሓካይም እንተዘይብላ እታ ሃገር እንታይ ዝገብር ሰብ እንተሓሚሙ? የስ፣ እንተሓሚሙ ዓዲ ገዲፉ ናብ ዓዲ ጓና ክሕከም ይኸይድ። ኣብ ዓዱ ብቁዕ ሕክምና ከም ዘይብሉ ዝፈልጥ ሕብረተሰብ ዝኾነ ሕማም ምስ ወረዶ ዓዲ ገዲፉ ክስደድ ይግደድ። ወለዲ ደቆም ብቁዕ ትምህርቲ ክረኽቡ ዘይምዃኖም ተፈሊጦም እንታይ እዮም ዝገብሩ? የስ፣ ኣብ ብቁዕ ትምህርቲ ዘለዎ ዓዲ፣ ኣብዚ ምዕቡል ዓለም ንነብር ተለና ከምኡ እዩ። እንታይ ይገብሩ? ካብ ሓደ ስቴት ናብ ካልእ ስቴት፣ ካብ ሓደ ኮሚዩኒቲ ናብ ካልእ ኮሚዩኒቲ፣ ኣይናይ ብሉፅ ትምህርቲ ኣለዎ፣ ኣይናይ ብሉፅ ሕክምና ኣለዎ፣ ኣይናይ ፅቡቕ ሶሻል ኬር ኣለዎ ብምሕታትን ብመፅናዕትን ሰባት ኣብ ውሽጢ ሃገር እውን እንተኾነ ክጓዓዙ እዮም ዝነብሩ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ተደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much። ስለዚ ደቂ ሰባት ኩሉ ግዜ፣ ደቂ ሰባትን እንስሳታት እውን ከምኡ እዮም። ሳዕሪ እንተዘየለ ናብ ሳዕሪ ዘለዎ እዮም ዝኸዱ። ደቂ ሰባት ድማ ከምኡ እዮም። ፅቡቕ ዕድላት ኣብ ዙርያኦም እንተዘየለ ኣብ ፅቡቕ ዕድላት ዘለዎ ከይዶም ኣብኡ ዕድሎም ክርእዩ እዮም ዝመርፁ። ሳምታይምስ ሓደ ሓደ ግዜ ነዚ ንምግባር ህይወቶም እውን ኣብ ምልክት ሕቶ እትዮም ህይወቶም ከጥፍእ ብዝኽእል ሪስክ ንክኸዱ ድሕር ኣይብሉን እዮም። እዚ ንዓና ንኤርትራውያን ወይ ንሓበሻ ጥራይ ዝምልከት ወይ ከዓ ንኣፍሪቃውያን ጥራይ ኣይኮነን። ላቲን ኣሜሪካ ከይዱ ሃገራቶም ሰላም እዮም መብዛሕትኦም። ብዙሕ ሰላም ኣለዎም ኣብ ዓዶም። ናብ ኣሜሪካ the American dream ናብ ዝበሃል ክኸዱ ዝወስድዎ ሪስክታት ግን ምናልባት ከም ናትና ብባሕሪ ኣይኣትዉን ይኾኑ፣ እንተዘይኮነ ግን ንሳቶም እውን ብዙሕ ሰብ እዩ ዝጠፍእ፣ ብዙሕ ገንዘብ እዩ ዝባኽን፣ ብዙሓት ሰባት ድማ እዮም ኣብ ሽግርን ጸገምን ዝወድቁ። ንኣሜሪካ ንክኸዱ ሰላም ዘለዎ ዓዲ ኣለዎም፣ ግን ዝበለጸ ቁጠባ ዝበለጸ ሕልምታቶም ንኸተግብሩ ንኣሜሪካ ክኸዱ መዓት ሪስክ እዮም ዝወስዱ። ከምኡ እውን ኣብ ካልኦት ሃገራት ሬላቲቭሊ ሰላም ኣለወን ንብለን ዘይተኣደነ ሪስክ እዩ ዝውሰድ። ካብ ኢንዶኔዥያ ንኣውስትራሊያ ክትከይድ ዝግበር በቲ መንገዲ ዝግበር ብዙሕ ሪስክ ዘለዎ መንገዲ እውን ኣሎ። So እንታይ ክብል ኢለ እየ? ሰባት ኣብ ዘለዎ ዓዲ ጽቡቕ ዕድላት ክህልዎም እንተዘይርእዮም ወይ ተስፋ እንተዘይብሎም ኣብ ካልእ ዓዲ ኣማዕድዮም ብዘይ ናይ ፖለቲካ ጸገም እውን እብል ኣለኹ። ብዘይ ፖለቲካዊ ጸገም እውን ናብ ካልእ ዓቢ ሪስክ ክወስዱ ይኽእሉ እዮም። እዚ ጉዕዞ ናይ ብባሕርን ሰሃራን ዝመጻናዮ እኮ ካልኦት ኣፍሪካውያን ሃገራቶም ሰላም ዝኾና እኳ ይመጽዎ እዮም። ስለምንታይ? ብቁዓት ፖለቲከኛታት ኣብ ዓዶም ስለ ዘይብሎም ነቲ ህዝቢ ዝኣክል ሕልሚ ወይ ከዓ ራእይ ንክህልዎ ስለ ዘይገበርዎ እንታይ ይገብሩ? ኣብ ካልእ ቦታ ራእይ ናቶም ሕልምታት ናቶም ከተግብሩ ይኸዱ። እዚ ድማ ባሕሪ ክትሰግር ከለኻ ክንደይ ካልኦት ኣፍሪቃውያን ምሳና ዝነበሩ ንፈልጦ ሓቂ እዩ። So እንታይ ኢና ንብል ዘለና? ኳሊቲ ናይ ኤጁኬሽን፣ ዓይነት ናይ ትምህርቲ ናይ ሓንቲ ሃገር እንተደኺሙ ክሳብ ክንደይ ዝደጋገም ጸገማት ከም ዘጋጥም። ስለዚ ወለዲ ደቆም ብቁዕ ትምህርትን ራእይ ከም ዘይብሎም ተፈሊጦም ንክስደዱ የተባብዕዎም፣ ጠጠው ኣየብልዎምን እዮም። ንዑ ኮፍ በሉ ክብልዎም ኣይግደዱን እዮም። ምኽንያቱ ይፈልጡ እዮም ናብ ምንታይ ክወድቁ ምዃኖም። መንእሰይ ድማ ከምኡ እዩ። ቅድሚኡ ዝተማሃረ ተምሃራይ ኣብ ምንታይ ይበጽሕ ኣሎ ይርኢ። ሓንቲ ዝገደፍክልኩም ኣላ። ኳሊቲ ናይ ኤጁኬሽን ተጉዲልካዮ፣ እታ ቀንዲ ናታ ጸገም ቀዳመይቲ ትመጽእ እንታይ እያ? ዘይብቁዓት መምሃራን ተፍሪ። ዘይብቁዓት መምሃራን ድማ እንታይ እዮም ዝገብርዎ ንተምሃራይ? ትምህርቲ ከም ዝጸልእ ይገብርዎ። ስለዚ እዚኣ ረሲዐያ ጸኒሐ፣ very important። ዘይብቁዕ ኤጁኬሽን ሲስተም፣ ኳሊቲ ናይ ኤጁኬሽን ሲስተም ናትካ እንተጉዲልካዮ፣ unqualified teachers ወይ ከዓ ሞቲቬትድ ዘይኮኑን ኬፐብል ወይ ከዓ ዓቕሚ ዘይብሎም፣ ሞቲቬሽን ዘይብሎም መምሃራን ተፍሪ። እዚኦም መምሃራን እዚኣቶም ድማ ነቲ መንእሰይ፣ ነቲ ህፃን ትምህርቲ ከም ዝጸልእን ብትምህርቲ ከም ዘይግደስን፣ እንተተገዲሱ ድማ ዘይብቁዕ ትምህርቲ ከም ዝወስድን ይገብርዎ። ምናልባት ኣብ ንእስነትና ተመሊስና ክንርእዮ ንኽእል ኢና። መምሃራንና ንዘክሮም። እቶም ንፉዓት መምሃራን ትምህርቲ ከም ንፈቱ፣ እንተ ሓመቐ ናቶም ሳብጀክት ከም ንፈቱ ይገብሩና ነይሮም። እቶም ሕማቓት መምሃራን ግን ናቶም ሳብጀክት ጥራይ ዘይኮነስ ትምህርቲ ከም ንጸልእ እውን ዝገበሩና። ክንደይ ካባና እውን ኣለና ብሰንኪ ሓደ መምህር፣ ብሰንኪ ሓንቲ መምህር ትምህርቲ ክንገድፍ ዝተገደድና ወይ ኣብ ከምኡ መድረኽ ዝወፃና ንህሉ ንኾን። ናብ ኮሜንት ክጽሕፉ ይጽበየኩም። ክንደይ ሰብ እዩ ብሰንኪ ዘይብቁዓት መምሃራን ትምህርቲ ዝገድፍ ወይ ሕልሚ ናይ ትምህርቱ ዝቐትል? ስለዚ ሓንቲ ካብቲ መሰረታዊት ንሕብረተሰብ ትሃንጽን ተብርስን ትምህርቲ እያ። ሓንቲ ሃገር ከመይ ኣላ፣ ጽቡቕ ደላ ሕማቕ ኣላ፣ ልዕሊ ኩሉ ድማ ጽባሕ ንግሆ ከመይ ክትከውን እያ፣ ሓደ ሕብረተሰብ ጽባሕ ንግሆ ናበይ ገጹ ከይድ ኣሎ፣ ከመይ ክኸውን እዩ ንክትግምት ተደሊኻ፣ እታ ቀዳመይቲ ነጥቢ ክትርእያ ዘለካ ኳሊቲ ናይ ኤጁኬሽን፣ ዓይነት ብቅዓት ናይ ትምህርቲ ናይቲ ዓዲ፣ ናይቲ ሕብረተሰብ ኣብ ከመይ ደረጃ ኣሎ ምሕታት የድሊ። ምኽንያቱ ሎሚ ተምሃሮ ዘለዉ ጽባሕ ንሳቶም እዮም ነታ ሃገር ክርከብዋ። እንታይ ዓይነት መንእሰይ ነፍሪ ኣለና? እንታይ ዓይነት ሰባት ንምህር ኣለና? እንታይ ዓይነት ትምህርቲ ኢና ንህቦም ዘለና? ብኸመይ ንቕርቦም ኣለና? ትምህርቲ ክብል ከለኹ ሕጂ እቲ ቁጽሪ፣ እቲ ሂስትሪ፣ እቲ ጂኦግራፍ ምንባብ ጥራይ ይብል የለኹን። ዲስፕሊን ምስኡ ዝኸይድ። ተምሃራይ ኣብ ቤት ትምህርቲ ዝመሃሮ ትምህርቲ ጥራይ ኣይኮነን፣ ወይ ምንባብን ምጽሓፍን ጥራይ ኣይኮነን። ዲስፕሊን፣ ከመይ ጌርካ ንመምህርካ ጽን ኢልካ ትሰምዕ፣ ንኻልኦት ከመይ ጌርካ ተኽብር፣ ከመይ ጌርካ ምስ ካልኦት ሰባት ትነብር፣ ከመይ ጌርካ ዝተዋህበካ ዕዮ ብናትካ ከይቀዳሕካ ሰሪሕካ ትመጽእ፣ ኣብ ፈተና ከመይ ጌርካ ናትካ ሰሪሕካ ውጽኢት ተምጽእ። ኳሊቲ ናይ ትምህርቲ ክጎድል ከሎ መብዛሕትኡ ግዜ ናይ ምቅድዳሕ ባህሪ ልሙድ እናኾነ እዩ ዝነብር። ሰባት የብክሩ፣ ኣብ ትምህርቲ ኣይጽዕሩን፣ ብዝተፈላለየ መንገዲ ተደጋጊፍካ፣ ብጉቦ ተደጋጊፍካ ክትሓልፍ ትጅምር። እዚ ድማ ጽባሕ ንግሆ እናቀድሑ ዝሓለፉ መምሃራን፣ እናቀድሑ ዝሓለፉ ሓካይም፣ እናቀድሑ ዝሓለፉ ጠበቓታት፣ እናቀድሑ ዝሓለፉ ኢንጂነራት እንታይ ዓይነት ፕሮዳክት ወይ እንታይ ዓይነት ሰርቪስ ክህቡ ከም ዝኽእሉ ንስሕቶ ኣይኮነን። ስለዚ ኳሊቲ ናይ ኤጁኬሽን is very very important ኣብ ሕብረተሰብ ምህናጽ። ሕጂ ነቲ ኣብ ዓዲ ዘሎ ንኽንሓሚ ጥራይ ኣይኮነን እዚ ቪድዮ እዚ ንኣፍሪቃ ንምሕማይ ንምድኻም ኣይኮነን። እንታይ ደኣ ንምግባር እዩ? ኦኬ፣ ሕጂ ኣነ እንታይ ኣብ ዝብል መደምደምታ በጺሐ ኣለኹ? ኣብ ዲያስፖራ ኣብ ስደት ዘሎ ዓቕሚ ሰብ ጥራይሲ ኣዝዩ ውሑድ ኣይኮነን። ኣፍሪቃዊ እንተበልና፣ ዋላ ሓበሻ እንተበልና፣ ኤርትራዊ እንተበልና፣ ኣብ ደገ ዘሎ ኣዝዩ ብዙሕ ሰብ እዩ። So ኣብዚ ደገ ከለና ኸ ነቲ ሕብረተሰብና፣ ነቲ መንእሰይና ናበይ ገጹ ንክኸይድ ኢና ነተባብዖ ወይ ከዓ ኢንስፓየር ንገብሮ ዘለና? ሕጂ ቅልል ዝበለ ኣብነት ክህብ ክጅምር እየ። ፖለቲከኛታት ወይ ከዓ ኣብ ፖለቲካ ዝዋስኡ፣ ኣብ ቅድሚት ኮይኖም ዝዛረቡ ሰባት ናይ ሕብረተሰብና ንገንዘብ። ንኣብነት ሰባት ነዚኦም ሰባት ሪኦም እቶም ንኣሽቱ ቆልዑ ዘለዉ እንታይ ክሓስቡ ይኽእሉ? For example፣ ሓደ ብርቱዕ ስፖርተኛ እንተርእዩ ሰብ ከምኡ ክኸውን እዩ ዝደሊ። ሓደ ንፉዕ ሳይንቲስት እንተርእዩ ሰብ ኦ ከምኡ ክኸውን እየ ዝደሊ። ከም ሓደ ንፉዕ ሳይንቲስት ወይ ዶክተር ክኸውን እየ ክብል ከሎ ሰብ እንታይ እዩ ዝብል ዘሎ? እቲ ቆልዓ እንታይ እዩ ዝብል ዘሎ? ክመሃር እየ፣ ክጽዕር እየ፣ ከንብብ እየ፣ ነዊሕ ዓመታት ክደክም እየ፣ ድሕሪኡ ዶክተር ክኸውን እየ፣ ኢንጂነር ክኸውን እየ፣ ሳይንቲስት ክኸውን እየ እዩ ዝብል ዘሎ። ስለዚ እቲ ዶክተር ምዃኑ ጥራይ ዘይኮነ ዘገድስ፣ እቲ ጉዕዞ ንሱ ዝሕዞ ዘሎ ብዙሕ ክቕይሮ ከም ዝኽእል ንፈልጥ ኣለና። ብኻልእ ሓደ ሰብ ወላ ሓንቲ ትምህርቲ ዘይብሉ ወይ ከዓ ብቁዕ ትምህርቲ ዘይብሉ ኣብ ላዕሊ ኮይኑ ንሰባት ዝጸሉ ተሪኢኻ ኸ፣ ሓደ ቆልዓ እንታይ ዝብል? ኦ ኣነ ሕጂ ኣብ ፌስቡክ ከይደ ኣብ ቲክቶክ እንድሕር ተዛሪበ ከምዚ ክኸውን እየ እዩ ዝብል። That's simple። ምኽንያቱ እንታይ ኢኻ ትነግሮም ዘለኻ? ንዓኻ ሪኦም ሰባት እንታይ እዮም ክኾኑ? ንዓኻ ሪኦም ኦኬ ክመሃር እየ፣ ክጽዕር እየ፣ ከጽንዕ እየ፣ ላዕሊ ደረጃ ምስ በጻሕኩ ከም ክስቶ ክኸውን እየ ክብሉ ዲኻ ኢንስፓየር ትገብሮም ዘለኻ ወይስ ብዘየገድስ ካብቲ ዘለኻዮ ንሰባት ጸሪፍካ፣ ኣዳኺምካ፣ ዋሪድካ ውሩይን ጸላውን ክትከውን ትኽእል ኢኻ፣ ብኡ መንጽር ድማ ፖለቲከኛ ክትከውን ትኽእል ኢኻ። እዚ ዓይነት እንተኾይኑ እቲ መልእኽቲ እቲ ስራሕና ዘሕልፎ ዘሎ፣ ንሕና እውን መምሃራን ኢና። ብፍላይ ኣብ ደረጃ ጽልዋ ዘሎ ሰብ፣ ንኻልኦት ሰባት ክምህርን ክሕብርን ዝፍትን ዘሎ ሰብ ጸላዊ ኢኻ። ክንደይ ንኣሽቱ ንዓኻ ብምርኣይ፣ ንዓኻ ሞዴል ብምግባር ክዓብዩ ይኽእሉ እዮም። እቲ ሕቶ እስኻ ሞዴል ናቶም እንተኾይንካ እንታይ ዓይነት ሞዴል ኢኻ ክትከውን? ጽቡቕ ሕብረተሰብ ኣብ ምፍራይ ዲኻ ክትሕግዝ ወይስ ኣብ ሕማቕ? ምኽንያቱ ኩሉ ሰብ ካብ ቤት ትምህርቲ ጥራይ ኣይኮነን ዝመሃር። ካብ ዝተፈላለየ ደረጃ፣ ካብ ዘንብቦም መጽሓፍቲ፣ ካብ ዝሰምዖም ቴሌቪዥን፣ ሬድዮ፣ ዩቱብ፣ ዝኾነ ይኹን ኮንሱም ዝገብሮ ሓበሬታ፣ ከምኡ ድማ ካብ ዝቐርቦም ሰባትን ካብ ዘለዎ ኣከባቢ ወይ ከዓ ኢንቫይሮንመንትን ብዙሕ እዩ ዝጽሎ ሰብ። ሓደ ሓደ ግዜ ካብታ ቤት ትምህርቲ ዝመሃሮ እቲ ካልእ ኢንቫይሮንመንት ናቱ ዝበለጸ ጽልዋን ዝሓየለ ጽልዋን ኣለዎ። So ሕብረተሰብና ካብዚ ሕጂ ዘለዎ ናብ ዝበለጸ ክኸይድ ንደሊ እንተለና the number one key education እዩ፣ ትምህርቲ እዩ። ኣብ ትምህርቲ ዘለና ርድኢት፣ ንትምህርቲ ዘለና ኣቓልቦን ናብ ትምህርቲ ንገብሮ ጎስጓስን ዝለዓለ ክኸውን ይግባእ። ሰባት ተዘይተማሂሮም ለውጢ ዝበሃል ክህሉ ኣይትጽበን ኢኻ። ምኽንያቱ ከይተማሃሩ ከለዉ እቲ ዘለዎ ህይወት ውጽኢት ናይቲ ዘለዎ ደረጃ ንቅሓት እዩ። ናይ ኣፍሪቃ ቁጠባ ወይ ኩነታት መንብሮ ዘይንፈትዎ እንተኾይና ወይ ከዓ ዘየሕጉሰና እንተኾይኑ እምበኣር ንሱ ውጽኢት ናይቲ ዘሎ ናይቲ ሕብረተሰብ ደረጃ ንቅሓት እዩ ዝነግረካ ዘሎ። ነዚ ክትቅይር ተደሊኻ ቀዳማይ ክትገብሮ ዘለካ ደረጃ ንቅሓት ናይቲ ሕብረተሰብ ክትቅይር ኣለካ። እዚ ከዓ ብትምህርቲ ጥራይ እዩ ዝኸውን። ስለዚ ኩሉ ዓይነት ትምህርቲ፣ ናይ ኣካዳሚካዊ ትምህርቲ፣ ናን ኣካዳሚክ ትምህርቲ፣ ኣብታ ድሕሪት ዝገደፍኳ ሓንቲ ኣገዳሲት ነጥቢ እውን ነይራ። ሓንቲ ሃገር ዘይብቁዓት ፖለቲከኛታትን ጠበቓታትን እንተለዋ ኮይኑ እንታይ ይኾኑ? ሰብ ራእስማል ዓዲ ገዲፎም ኣብ ዓዲ ጓና ኢንቨስት ይገብሩ። Do we know this? እዚ ሲናሪዮ እዚ ኣለና ዶ? Yes, yes, we have. ክንደይ ኤርትራውያን ኣብ ክንደይ ቦታ ኢንቨስት ይገብሩ ኣለዉ? ክንደይ ኣፍሪካውያን ካብ ኣፍሪካ ወፃኢ ኢንቨስት ይገብሩ? እንታይ ማለት እዩ? ዘይብቁዕ ትምህርቲ ንኩሉ ጽላት ናይቲ ሃገር ኣብሪሱ፣ ህዝባ ነቲ ሃገር ገዲፉ ኣብ ጓና ዓዲ ክእለቱ ሃብቱ ኣፍሲሱ ንኻልኦት ከም ዘርብሕን ከም ዘዕብን ይኸውን ማለት እዩ። እዚ ክቕየር ተኾይኑ ድማ ኣተሓሳስባን ደረጃ ንቅሓት ናይ ሕብረተሰብን ኣብ ምቕያር ነፍሲ ወከፍና፣ ነዛ ቪድዮ ትርኢ ዘለኻ መጀመርያ ግላዊ ሓላፍነት ውሰድ፣ ተምሃር። ንስኻ ካብቲ ዘለኻዮ ደረጃኻ፣ ንስኺ ካብቲ ዘለኽዮ ደረጃኺ ከተልዕሊ ግላዊ ሓላፍነት ውሰዱ። ኣነ ከምኡ እየ፣ መዓልታዊ ግላዊ ሓላፍነተይ ወሲደ ዝከኣለኒ ክገብር እየ ዝደሊ። ሃገር ክትቅይር፣ ሕብረተሰብ ክትቅይር መጀመርያ ኣባኻ እዩ ዝጅመር። ነብስኻ ከይቀየርካ ሃገር ክትቅይር ኣይትኽእልን ኢኻ። ሶ ነፍሲ ወከፍና መጀመርያ ነብስና እሞ ንቐይር፣ ድሕሪኡ ናብ ሕብረተሰብና ኣብ ምቕያር ክንኣቱ ንኽእል ኢና። ነፍሲ ወከፍ ሰብ ነብሱ እንተቐይሩ ሎሚ፣ ጽባሕ ንግሆ ነብሱ እንተመሂሩ፣ ነብሱ እንተ ኣንቂሑ፣ ጽባሕ ንግሆ እቲ ሕብረተሰብና ዝበለጸ ሕብረተሰብ ክኸውን ዕድል ኣለዎ። እምበኣር እዚ ፕሮፌሰር ወይ እዚ ሌክቸረር ዝበላ መልእኽቲ ልዕሊ ማንም ንዓና እያ ትምልከተና፣ ልዕሊ ማንም ድማ ንሕና ክንሰርሓላ ይግባእ። ከንውሓልኩም ኣይደልን እየ። እዛ መልእኽቲ እዚኣ ደስ ተኢላትኩም ላይክ ሃብዋ። I think እዛ መልእኽቲ እዚኣ ናብ ብዙሕ ሰብ እንተትበጽሕ ንብዙሕ ሰብ ምጠቐመት። ሎሚ ንገብሮ ዘለና ስጉምትታት ንሕና እቶም እንኮ ተስፋ ናይ ሃገርና ኢና። ክደግማ እዛ ቃል፣ ኤርትራ ወይ ኣፍሪካ ተስፋ ናታ ካብ ወርቃ ካብ ኣልማዛ ዘይኮነስ ንሕና ኢና። ኣነን ንስኹምን ኢና። ስለዚ ኣነ ከም ኣነ ካብቲ ዘለኹ ኣብ ዝለዓለ ደረጃ ይኸይድ ተለኹ፣ ኤርትራ ኣፍሪካ ሓደ ሰብ ብቁዕ ዜጋ ተፍርላ እሞ ንበል። ነፍሲ ወከፍና ንኻልኦት ከይጠመትና ከይፈረድና ኣብ ነብስና ጠሚትና መዓልታዊ ግላዊ ለውጢ ንክንገብር ንበገስ። ለውጢ ኣብ ኣተሓሳስባና፣ ኣብ ክእለትና፣ ኣብ ቁጠባና፣ ኣብ ኣነባብራና፣ ኣብ ግዳማውን ውሽጣውን ኣካላትና። እዚ ለውጥታት ተጌርና ድምር እኩብ ናይ ኩልና ብሉጽ ሕብረተሰብን ሃገርን ክምስርት ከም ዝኽእል ቅንጣብ ጥርጥር የብለይ። ነዚኣ መልእኽቲ ሒዝኩም ክትከዱ ድማ ለበዋ ናተይ እዩ። I hope ኣብ ካልእ ስራሕ ብኻልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።